سلام زخبركم تخاتلتي مدبات راديو إيرنا زي فولي مدبيو بمغنياتي أبي تيبيا قبل علي إرتروان زكاة زلو قفان ما أسرتنا ملكتنا مس دايركتورن مسراتن جورجو قبر سلاسة ناي سربانا مالتي على لكنا كايدنا نسو زيادة حبريت اللو بزحك زيهم زعبا بزعبا السفرة اللي هاقرات زلو زدنياتات يتابقن يتسحفن سفرة اللي حاجات يقبر ديو تتكال حجي السو زلو حبريت خنقرنيو أدميا خبير كاس مساخا جورجو مسكنكا زخونتات أبي تيبيا زلو كميو زخيل زلو معات جميرو እንታይ ንዝገበሩ ኤርትራውያን ወይ እንታይ ንዝተረኽቦም ኤርትራውያን እዩ ፍሉይ ነገር ኣለዎ ድዩ ገለ ክትዕለኒ ፈቃደኛ ምዃንካ ምስክነካ ጽቡቕ ኣነ እውን ዝተዋህበኒ ዕድል እንዳመስገንኩ ደጊመ ርሑስ በዓል ልደትን ርሑስ 1,000 ዓመትን ረድኤ ኤረና ንዓኻ ንኩሎም ኤርትራውያን ተኸታተልቲ ኣስዒበ እዚ ናይ ጉዳይ ኤርትራውያን ስደተኛታት ኣብ ኢትዮጵያ ዝብል ብዝተፈላለየ መልክዕ ንነዊሕ ዓመታት ሓውሲ ምሕለኻታት ኮይኑ ክኸይድ ፀንሐ እዩ ናብዚ ህሉ ኩነታት ቅድሚ ምምፃእና እቲ ንዕኡ ኣብፂሕዎ ዘሎ እንታይ እዩ ዝብል ኣገዳሲ ገለገለ ነጥብታት ክንጠቅስ ከድሊ እዩ ኣብ 2020 እቲ ኩነታት ኣብ ትግራይ ውግእ መሰጋጠመ ኤርትራዊ ስደተኛ ዋሕዚ ጠጠው ኣይበለን ስለዚ ካብቲ ግዜ ተጀሚሩ አርአርኤስ ወይ ከዓ አራ ተባሂሉ ጽዋዕ ዝነበረ ናይ ትካል ረድኤትን ስደተኛታትን ናይ ኢትዮጵያ በዓል ዩኤንኤችሲአርን ቶም ካልኦት ማሕበር ተራድኦ ናይ ዓለማትን በቲ ውዑል ዝኣተውዎ መሰረት ንስደተኛታት ኤርትራውያን ሓንጎፋ ኢሎም ተቐቢሎም ናይ ሕቶ ዕቑቦም ናይ ምምዝጋብ ጠጠው ኢሉ ስለፀንሐ እቲ ዋሕዚ ስደተኛታት ከዓ ጠጠው ስለዘይበለ ንኣዝዩ ክሳብ 200,000 ዝኣክል ስደተኛታት ኣብ ኢትዮጵያ ምህላው እዩ ዝፍለጥ ልዕሊኡ እውን ከም ዝኾነ ይግመት እዩ እዚ ሓደ ካብቲ ተርእዮ ንነዊሕ ዓመታት ብተስፋ ክፅበዩ ክንምዝገብ እንዳበሉ ኣብ ኣዲስ ኣበባ ብዙሕ ግፋታት ክረኣይ ፀኒሑ እዩ እዚ ኩነታት እዚ ሓደ ምክንያት ንሱ እዩ እቲ ካልኣይ ንባዕሉ እቲ ኣብ ትግራይ ውግእ መሰጋጠመ እቲ ማዕቆብ ስደተኛታት ኣብ ዝበረሰሉ ስደተኛታት ብጥሜትን ብመጭወይትን ብመቕተልትን ብዙሓት ተርእዮታት ካብ መዕቆብ ስደተኛታት ናብ መዕቆብ ስደተኛታት ዝፈላለ ሓደገኛ ዝኾነ ተርእዮታት ተራእዩ ኣብ ግዜኡ እንዛረበሉ ነርና ኢና ሕጂ እዚ ናይ ሱዳን ውግእ መሰጋጠመ ንባዕሉ ነቲ ዝነበሮ ካልእ ሃስያታት ፈጢሩሉ ኤርትራውያን ጥራሕ ዘይኮኑ ሱዳናውያን እውን ሓዊስካ ክሳብ 6 ሚልዮን ህዝቢ ተመዛቢሉ ዘሎ ስለዚ ኣብ ሱዳን ጥራሕ ልዕሊ 100,000 ስደተኛ ኤርትራ እውን ነባርን ምንባሩ ከዓ ኩላትና ንፈልጥ ኢና እዚ ሰብ እዚ ናበይ ከይዱ እንድሕር ኢልና ኣዝዩ ብዙሕ ቁጥሪ ካብኡ ናብ ኢትዮጵያ ኣትዩ ኣብ መተማ ምስ ኣተወ ናይ መተማ መዕቆብ ስደተኛታት ከፊቶም እዮም ከምኡውን ኣብ ኩመር ዝበሃል ቦታ እውን ከምኡ ካልእ ተኸፊቱ እዩ 70 ኪሎ ሜትር ዝኸውን ናይ ገለ ሰዓታት ክልተ ተኸፊቱ ኣብዚ እንታይ ኩነታት ኣጋጢሞም ንስደተኛታት ኤርትራውያንን ንካልኦትን ዝብል መሳኪን ሂወቶም ዝኣልዩ ናብ ሳልሳይ ሃገር ንክጣየሱ መስርሕ ፅበይ ዝነበሩ ስደተኛታት ኤርትራውያን ኣብዚ ማዕቆብ ስደተኛታት ዝኣትዮም ዝተቆተሉ ኣለዉ ዝተጨወዩ ኣለዉ ዝተዓመፃ ደቂ ኣንስትዮ ኣለዋ ነዚ ምስ ረኣዩ ዓቕሊ ፅበታዊ ዘበገሶ ከምኡውን ናይ መሰጋገርቲ ደቂ ሰባት ኩሉ ግዜ ፅልዋ ኣለዎ እዚ ዝፈጠሮ ድርብ ፀቕጢ ኣብ ሂወቶም ሓፂሎም ናብ ዘይደለይዎ ውሳኔ ክወስዱ ተገዲዶም እዮም ነዚ ዝፈጠሮ ኩሉ ኣብ ኣዲስ ኣበባ ክእከብ እንከሎ ሕጂ ከዓ ኣብ ኣዲስ ኣበባ እንታይ የጋጥም ኣሎ ዝብል ከዓ ነቲ ኩሉ ተኣኪቡ ተደሚሩ ምስክና ያይተዓደልናን ኤርትራዊ ስደተኛታት ካብን ናብን እንዳተሃሰ ሕጂ ከዓ ድርብ ሃስያ ይወርደሉ እዚ ሕጂ ዘጋጥም ዘሎ ናይ ግፋ ናይ መጭወይቲ መን ዝህሰ ዘሎ ምናልባት እቲ ኣብ ሜድያ ዝበሃል ዘይኮነ ልዕሊኡ ክንጥሙቶን ከነስተውዕለሉን ዘድልየና ኩነታት ኣሎ እዩ ሎሚ ኢትዮጵያ እቲ እስር ቤት ወሲኽካ ኮራፕትድ ዝኾነ ሲስተም ምህላው ናይ ኣደባባይ ምስጢር እዩ
نزي حجي بدقو خوينا كم دلاي فتحين نجارات كتوم تخلقو بعين بوليتيكاوي هي وقت كتوم تنحر كوينا ناتو عين تزارر باخلوي كنت نقولو زلنا جن بدهوتات إيرتراويان انتهي مسلالو زبل بعين سبعون نتكريون نحر كوينا درب حسياز ورد زلو اتمسكناي ودع خوي وددخا سنتيم قياح كخفل زي كاله كان معلتنا معلت نفسه كبدخ عنقل زخون عن السرح كسرح كوغوي صنحه امود اتو خا دخون يوني شيار مزغبنمو انتو حدث حقاو خوينا بزق صنح كبل كصبت صنح اينا بارد ازجلو ام ميديا انت يزخي زلو ككم زدلي سب سابورت ناغبره تحرن تحر اندورس كبر تحرن تحر يتاثروا خبل اب ايرتراو ግን درب حسي يزورد زلو اتودد خاي كلتا غزي زحس زلو كاب 10 حدا شح كسب 4 كفيلو يخيدالو ግን እቲ ዝህሰ ዘሎ ሕጂ እቲ ገንዘብ ክኸፍል ዘይከኣለ ስደተኛ ድርብ ሓስያ ይወርዶ ኣሎ ተእኩብ ድሙር ሓፈሻዊ ነዚ እዩ ዝመስል እቲ ስደተኛ ዝኸዱ ዘሎ ናይ ማዕቆብ ስደተኛታት እቲ ዝሓለፈ ሂወተት እቲ ዝኸደ ቡድሆታት ኩሉ ንሱን ናይ ባዕሉ ካልእ ነፍሲ ወከፍ ምዕራፋት ኣለዎ ብተናፀል ወይ ፈላሊና ክንሪአን ክፍትን ኢና ሓደ እቲ ብኢትዮጵያ ብፍላይ ኣብ ኣዲስ ኣበባ ዝካየድ ዘሎ ንውሕዳት ተጠመቲ ሰባት ዘተኮረ ድዩ ዋላስ ኣብ ብዙሓት ኤርትራውያን ከምኡ ይግበር ኣሎ ኢኹም ትሰምዑ ዘለኹም ዘለኩም ሓበሬታ እንታይ እዩ ካልኣይ ክእሰሩ ከለዉ እንታይ ይብልዎም ምስ ተፈትሑ ኸ እንታይ ይብልዎም ምክንያቱ ኣጋጣሚ ኮይኑ እቶም ከምኡ ዘጓነፎም ሰባት ኣብ ሜድያ መፅኦም ክቐርቡ ገለ ንፍትን ኢና ግን ክሳብ ሕጂ መብዛሕትኦም ፈቃደኛታት ኣይኮኑን ሕጂ ንዓኹም ግን ርክብ ክህልወኩም ስለ ዝኽእል ክእሰሩ ከለዉ እንታይ ይብልዎም ምስ ተኣሰሩ እንታይ ይብልዎም ክወፁ ከለዉ እንታይ ይብልዎም እንድሕር ኣለካ ኮይኑ ሓበሬታ እቶም ውሕዳት ጠመቲ ሰባት ዘይኮነሲ ንብሙሉእ እቲ ስደተኛ ንዓኹም ከዓ እንድሕር ነጊሮምኩም እንታይ ይብልዎም ንዖም ብርግፅ ሕጂ እቲ ተጠማቲ ዝኾኑ ሰባት ተታሒዞም ተኣሲሮም ዝበሃል ዘይኮነሲ እስኪ ብእኩብ ድሙር ናይ ኤርትራ ኩነታት ኣብ ኣዲስ ኣበባ ንረኣዩ እዮም ኣብ ነፍሲ ወከፍ ገዝኡ ኣትዮም ዝኣሰርዎ ኣጋይሽ ኣለዉ እዚ ኣብዚ ምሳይ ኣለዎ ሕጂ ዝመፁ ጋይሽ ካብ ኢትዮጵያ ካብ ውሽጢ ገዝኦም ኣትዮም ኣይዋዕሎ ይሓደሮ ወላ ሓንቲ ነገር ዘይፈፀመ ካብ ገዝኡ ኣትዮም ወሲዶሞ እታ ወረቐት ናይ ስደተኛ ዘይምህላው ዳ እምበር ዝኾነ ይኹን ኣበር ዘይገበረ ካብቶም ንዓሰብ ዝተሰገጉ ኣብታ ሓንሸሎ ዝነበረ ሰብ ምሳይ ኣለዎ ሕጂ እንታይ ኢና ንዛረብ ዘለና ንየናይ ደኣልና ደኣ ብዓይኒ ፖለቲካ ንሪኦ ዘለና ዝብደል ዘሎ ሰብ ብግቡእ ንርድኦ ኣለና ዲና ስለዚ ኣብ ሜድያ እንታይ ዝበሃል ዘሎ ነቶም ቁርብ ዓይኑ ዘንቁሑ ተፈለጥቲ ዝኾኑ ሰባት ኢና ንጥምት ዘለና ኣብ ነፍሲ ወከፍ ገዛ ብሓድን ኣትዮም ሜድያ ዝበሃል ዘሎ ይፅናሓልና ቅረት ኣግበረለይ እቲ ሜድያ ዝበሃል ዘሎ ይፅናሓልና ኣነ እንታይ ክርዳእ ደልየ እቶም ተራ ምሻሎ ከም ትብሎም ዘለካ ወላ ሓንቲ ኣበር ዘይብሎም ወይ ከዓ እቲኦም እውን ኣበር ኣለዎም ማለት ኣይኮንኩን ንፈልጦ ነገር የብልናን ስኢልና ክንውንጅሎም ኣይንኽእልን ኢና ግን እቲ ሕቶናተይ እንድሕር ደኣኒ ተራ ስደተኛታት ኮይኖም እሞ ካብ ገዝኦም ተወሲዶም ተኣሲሮም ምስ ተኣሰሩ እንታይ ይበሃሉ ክወፁ ከለዉ እንታይ ይበሃሉ ክንደይ ክፈሉ ይበሃሉ ክእሰሩ ከለኹ እንታይ ይበሃሉ እቲ ዝብልዎም ንዖም ነግሩኹም እንድሕር ኮይኖምሲ ሰብ ንክፈልጦ ኢለየ እዋ ፅቡቅ ኣብታ ጥርዓን ወረቐት ዘርጊሕያ ዘለኹ ብርግፅ እተን ነጥብታት ኩለን ተቐሚጠን ኣለዋ መጀመርታ ግፋእ እስር ቤት ክበሃል እንከሎ ብኣልማማ እዩ ሰብ ዝእሰር ዘሎ እዚ ወላ ሓደ ዋጋዕ ዕዳጋ ዘእትዎ ወይ ከዓ ኣብ ሕቶ ዘእትውን ኣይኮነን ካብ እስር ቤት ንምእታው ኣልማማ እዩ ዝግበር ዘሎ ኣብ ሬስቶራንት ይፅንሕዎም ኣብ ገዝኦም ይእተውዎም ኣብ ዝኾነ ይኹን ካብ መኪና ወይ ከዓ ኣብ ጉዕዞ መንገዲ ዝፀንሕዎም ብኣልማማ እዩ ዝኸይድ ዘሎ ኣብቲ ውሽጢ እንታይ ዓይነት ይካየድ ኣሎ ዝብል ክልተ ዝተመሳቀሉ ነገራት ኣለዉ ኣብ ገለገለ እስር ቤታት ድሮ ስለ ዝበፅሕናዮ ብማሕበር ተራድኦኣውያን ስለ ዝገበሩ ወረቐት ዘለዎም ከውፅኡ ጀሚሮም ዝብል መፃና እዩ እቲ ዝኸፍአ ግን ኣብቲ እስር ቤት ንሶም እንድሕር ዘይመፅኦም እቲ ዝኸውን ዘሎ ኮራፕሽን ኣሎ ብናይ ገንዘብ እዩ ከፊሉ ዝወፅእ ይወፅእ ኣሎ ከፊሉ ዘይወፅእ ግን ብዘየገድስ እቲ እስር ቤታት ናይ ባዕሉ ዓይነት ኣካይዳ ኣብ ናይ ገንዘብ ጠመተ ደኣ እምበር ኣብ ናይ ሕጋዊ ኣገባብ ጠመተ ስለ ዘይገብሩ ስለዚ ነፍሲ ወከፍ ኤርትራዊ ኣብ ሃስያ እዩ ዘሎ እቲ ወረቐት ሒዙ ወረቐት ኣለኒ ኢሉ ብናይ ማሕበር ተራድኦኣውያን ስለ ዝተገበረሉ ዝወፀ ብዝኾነ ይኹን ውሕስነት የብሉ ምክንያቱ ኣብታ ካልአይቲ መንገዲ ክሕዝዎ እዮም ዳግማይ ክሳብ ካልኦት ሕጋዊ ኢሉ ንነፍሱ ዝቃለስ ኣብ እስር ቤት ክፀንሕ እዩ ስለዚ ብእኩብ ድሙር ቀይዲ በተኽ ዝኾነ ፈፂሙ እቲ ናይ ሕጊ ዓለም ክምእክሎ ወይ ከዓ ክእዘዝ ወይ ከዓ ክምእዘዝ ዘይከኣለ ዓይነት ኣሰራርሓ እዩ ዘሎ ሕጂ ኣብዚ ዝብለኒ ዘለካ ናብ ፍርዲ የቕርብዎም ድዮም እዚ ጌርካ ወረቐት ምሳኻ ይፀንሐን ወረቐትካ ይሐድስካዮን ዝብሉ ነገራት ኮይኖም እቶም ክሲ እንድሕር ዝኣስርዎም ኣለዎ ኮይኖም ናብ ፍርዲ ኸ የቕርብዎም ድዮም ዋላስ እቶም ናይ ፖሊስ ስቴሽን እዮም ከምኡ ገይሮም ሒዞሞም ገንዘብ ከፊሎም ድዩ ወረቐት ኣምፂኦም ዝሰድዎም ዘለዉ እንታይ እቲ መስርሕ ዘሎ
ክሳብ ሕጂ ኣብ ኣዲስ ኣበባ ዘጋጠመ ብእስር ቤት ብፍርዲ ቤት ተወዲኡ ጉዳይ ንሕና ወፂና ዝበለ ሰብ ኣይትርኢን ኢኻ ኦኬ ኣብ እስር ቤት ገንዘብ ከፊለ ወፂአ ዝብል ግን መሊኦም መፂኦምን ኣለዉ ኣስማቶም ናብ ደገ ውፂና ናቶም ሴፍቲ ን ሴኪሪቲ ኣብ ሓደጋ ንኸይኣቱ ነብሎ ኢና መን እዮም ኣስማቶም ኣበየናይ እስር ቤት ኣትዮም ክንደይ ከፊሎም ወፂኦም ግን ኣለና እዩ ኣዛሪብና ኢና እንታይ እዩ ግን ክገርመካ ዘይሕጋዊ ዝገብሮም ቅብሊት ወረቐት ዝበሃል የለን ወላ ሕጋዊ ኩን ወረቐት ይሃሉኻ ሕጋዊ ወረቐት ዝበሃል ረሲት ቅብሊት ከፊሉ ወፂ ወይ ከዓ ካልእ ዝበሃል ነገራት ኣይትሰምዕን ኢኻ ስለዚ ናበይ ንኸይዳልና መሲልኩም ኣብ ወርሒ 1 2022 ኣብ ሱዳን ዘጋጠመ ልክዕ ዓይነት ምልክታት ኣረኣያ ናብኡ ኢና መፂና ዘለና ኣብ ከምኡ ክኸውን ከሎ ናይ ጥርዓን ወረቐት ፈሪምና ዘርጊሕና 25,000 ሰብ ፈሪሞምሉ እዮም ህዝቢ ምእንቲ ክርዳየ እቲ ምልክታት ሓደ እዩ ዝኸይ ዘሎ ኣብኡ ጥራሕ ጥጦ ኣይበልናን ልዕሊኡ ምስከድና ክሳብ ጠበቃታት ኣብ ምድሪ ሒዝና ናብ እስር ቤታት ከይዶም ገንዘብ ምኽፋል ፍታሕ ኣይኮነን ዝብል ቀዳማይ መርገፂ ጌርና ንህዝብና ጠጠው ኢልና ኣሎ ኢና ናብ እስር ቤታት ከይዶም ጠበቃታት ንሕና ወከልቶም ኢና ተባሂሉ ሪፕሬዘንት ክገብሩ ወይ ከዓ ክውክልዎም ኣብ ዝጀመሩ ኣይተዓደልናን ሱዳን ካልእ ምዕራፍ ኣትዩ ልክዕ ናብቲ ናይ ክልተ ምንሕና ሓይልታት ዘምፅኦ ውግእ ንሱ ጥራሕ ነቲ ኩሉ ዓይነት ኣገባብ ንኸዶ ዝነበርና በታቲኽዎ ህዝብና ጥራሕ ዘይኮነ እቲ ህዝቢ ሱዳን ኣብ ሓደጋ ሕጂ እንታይ ዝረኣየኒ ዘሎ እቲ ምልክታት ዝሪኦ ዘለኹ እቲ ዓይነት ኣካይዳ ንከታተሎ ዘለና ሓደ ዓይነት ሰንሰለት ሒዙ ዝኸይድ ዘሎ ምዕራፋት እዩ ህዝብና ናበይ ዝኸይድ ዘሎ ገንዘብ ከፊሉ ክፍታሕ ድዩ ሕጋዊ ገባብ ክንክተል ንኽእል ዲና እዚ ዝግበር ዘሎ ማሕበር ተራድኦ ብግቡእ ክርድኦ ሓደ ዓይነት ሰንሰለት ከፊትና ንዓኣቶም ፀቕጢ ክንገብር ክኢልና ዲና ናብ ፕራይም ሚኒስተር ቀዳማይ ታርጌት ጌርና ኣውያት ክንገብር ንኽእል ዲና እንታይ ኣሎ መሲልኩም ሲምፕል እቲ ንገብሮ ዘለና ኣውያት ዘይኮነ ልዕሊኡ ክኸይድ ኣለዎ ንኣብነት ደብዳቤ ክፅሕፍ ከለኻ ናብ ፕራይም ሚኒስተር ክሰዶን ከለኻ ናብ ዩናይትድ ኔሽንስ ናብ ስቴት ዲፓርትመንት ናብ ካልኦት ክሰዶን ከለኻ በብዘለኻዮ ኣብ መጨረሽኡ ሰነዳት ኣብ ተቕርበሉ ዓመፃት ይካየድ ኣሎ ኣብቲ ላዕሊ ክሳብ እቲ ናይ ፋንዲንግ ወይ ከዓ እቲ ናይ ውህብቶ ንዓኣቶም ሓገዝ ዝግበርን ስደተኛታት ጠጠው ናይ ምባል ተኽእሎ እውን ክትከዶ እዩ ዘለካ ክሳብ መወዳእታ ስለዚ ነቲ ኣሰራርሓና ብግቡእ ንሕ ዘይተረዲእና እዚ ናይ ሃልኪ ናይ ኣካይዳና ንገብሮ ዘለና ኣይክጠቕመናኒ ሰብ ብግቡእ ክርድኦ ኣለዎ ገንዘብ ምኽፋል ፍታሕ ኣይኮነን ንኽብል ኢለ መወዳእቱ ተረዲኒ ሕጂ ንስኹም ከም ስሩባና መጠን እንታይ ትገብሩ ኣለኹም ምክንያቱ እዛ ዝበልካዮ ነጥቢ ካብ ንካልእ ሰብ ናባኹም እያ ትቐርብ ወይ ከዓ ከማኹም ዝበሉ ኤርትራውያን ተሓጋገዝቲ ናይ ሰብኣዊ መሰላት ማለት እዩ ሕጂ ንስኹም እንታይ ትገብሩ ኣለኹም ንኣብነት እቲ መንግስቲ ኢትዮጵያ ይፈልጦን ኣይፈልጦን ኢልና ሕጂ ክንዛረብ ዘይኮንና ግን ንክፈልጦ እንታይ ትገብሩ ኣለኹም ንስኹም እዚ ፈልጦ እንተኮይኑ እንታይ መልሲ ሂብኩም እንድሕር ዳ ጥርዓን ኣቕሪብኩም ኮንኩም ካብኡ ዝሓለፈ ናብ ዓለም ናብ ዩናይትድ ኔሽን ናብ ሰብኣዊ መሰላት ናብ ኩሎም እቶም ዓበይቲ ትካላት ከ እንታይ ትገብሩ ኣለኹም ካብ ኤርትራውያን ከ እንታይ ሓገዝ ትፅበዩ እዋ እታ ቀዳመይቲ ኣቐዲማ ቅድሚ ሕጂ እውን ሓንቲ ብጥርኑፋት ተጣበቕቲ ሰብኣዊ መሰላትን ማሕበራትን ትብል ሓንቲ ደብዳቤ ተሰዲዳ ነይረ ሕጂ እውን ብከምኡ መልክዕ ብጥርኑፍ ዝስራሕ ኣብ መደባት ኣሎ እዩ ከም ማሕበር ስርባና እንታይ ጌርኩም ዝብል ከዓኒ ልዕሊኡ ዝኸድናሉ ነገራት እንድሕር ኣሎ ሓደ ወሃብቲ ኣገልግሎት ኢና ነቲ ኣገልግሎት ጠጠው ኣይበለን ብዓብዪ ግን እዚ ዘሎ ኩነታት ኣብ ግምት ስለ ዘእተና እታ ህፁፅ ዝወሰድና እያ እዛ ሕጂ ኣብ ሶሻል ሚድያ ትዝርጋሕ ትኸይድ ዘላ ወይ ትፍረም ዘላ ማሕበር ስርባና ይዳልይዋ እዛ ደብዳቤ እዚኣ ልክዕ እቲ መሰረታዊ ብድሆታት ናይ ኤርትራዊ በብሓደ ኣቐሚጣ ኣላ ሕሉፍ ሓሊፍዋ ኣብታ ደብዳቤ 14 እስር ቤታት ኣብ ኣዲስ ኣበባ ዘሎ ጠቒሳ ኣላ ስለዚ ኣብቲ ኣካይዳና ኣብቲ ተሓሕዛና እቲ ክውንነት ካብ ምድሪ ዘበለ መጀመርታ ፀብፃብ ኣኪብና እታ ደብዳቤ ናይ ጥርዓን ኣቐሪብናያ ዘለና ማንም ኤርትራዊ ተደናጋፃይን ኩሉ ዓይነት ክሳተፋን ሳይን ክገብረላ ንሕር ዳ ክኢልና እቲ ሓደ ቀዳመይቲ መድረክ ተወሲዳ ዘላ እያ ንብል ዘለና ናበይ ከይዳ እዛ ደብዳቤ እዚኣ ድሮ ናብ መንግስቲ ኣሜሪካ ከይዳ ኣላ ናብ ዩናይትድ ኔሽንስ ናብ ጀነቫ ኦፊስ ከይዳ ኣላ ናብ ፕራይም ሚኒስተር ንክትከይድ ግን እዚ ዝግበር ዘሎ ዓይነት ናይ ህዝባዊ ተሳትፎ ብዝያዳ ንደልዮ ኢና ምክንያቱ እንታይ መሲልኩም ተሳትፎ ናይ ሰብ ኣገዳሲ እዩ እታ ዝሓተትካያ ሕቶ ንሕና ተበግሶ ጥራሕ ዘይከይድ ዘይኮነ ጎኑ ንጎኑ ህዝባዊ ተበግሶ ኣገዳሲ እዩ ጎኑ ንጎኑ ብእኩብ ድሙር ናይ ኤርትራዊ ተጣበቕቲ ሰብኣዊ መሰላትን ካልኦት ምሕበራትን ብጥርኑፍ ኣገባብ ዝገብርዎ ከዓ ዝያዳ ፅልዋ ስለ ዝሕድር ኣካሎም ከዓ ኮይና ኣለና ማለት እዩ እታ ተወሲዳ ዘላ ናይ ጥርዓን ግን ኣገዳሲት እዋናዊት ኣብ ክውንነት ዝተመርኮሰት እያ እዚ ክንብል ከለና ብናይ ኣዲስ ኣበባ ስለ ንዛረብ ዘላ እምበር ካልኦት ቡድሆታት ብማሕበር ስርባና ይኹን ዋላ እውን ብግለይ ተበግሶ ዝተወሰደ ኣብ ብዙሓት ዓይነት ቡድሆታት ክሳብ ናይ ኬንያ ዝኸደውን ኣሎ እዩ ምናልባት ንሱ ንሕር ክዛረቡ ኮይኑ እዚ ኣብ ናይ ኣዲስ ኣበባ ክዛረብ ስለ ዘለኹ እየ
ومتأثر سلزلو كاب إثيوبيا خوصو الفتنو أب وشت إثيوبيا ون بزح مكراي وردم كم زلو ديت هذا نجنزب بخفلهم زلو كم خفلهم تحزن زأسرهم كم زلو زبزبات وطيهم بأخاون جلازيو نكينيا خودو أب كينيا خب كينيا بغونداون على زخول مسرحات حج كاب إثيوبيا جميروك سب كينيا يغوندان زلو انتي تزلو بدوتا انتي زغوان فهم زلو انتي بزخون زلو زلك حبريتا هو اتا ኣብ መጀመርታ ዝጠቐስክዋ ማንም ኤርትራዊ ክርድኦ ዘለዎ ዓቕሊ ፅበታዊ ዝወሰዶ ስጉምቲ ዝውሰድ ዘሎ ምክንያቱ ኣብ ኢትዮጵያ ንስደተኛታት ኤርትራውያን ከም ኤርትራዊ ክዛረብ እንተ ደኣ ኮይነ ኣብዛ ህሞት እዚኣ ሰይፍ ኣይኮነን ዘሎ ሓደ ናይ ባዕላዊ ምንሕናሕ ብዝተፈላለየ ምክንያታት ይረኣይ ኣሎ ኣብ ነፍሲ ወከፍ ጉዕዞ ናይ ምጭዋይን ናይ ማእሰርትን ኣብ መዕቆቢ ስደተኛታት ብዩናይትድ ኔሽንስ ዝተደኮነ ምጭዋይ ምእሳር ገንዘብ ምርሳይ ዓመፃት ኣብ ልዕሊ ደቂ ኣንስትዮ ምዝኽታን ቆልዑት እንድሕር ደኣ ክረኣይ ፀኒሑ እቲ ንዕኡ ዝዕዘብ ዝነበረ ኤርትራዊ እሞ ከዓ ወረቐቱ ዘይረኸበ ክሳብ ሕጂ ብትፅቢት ክፅበጥ ፀኒሐ ንነዊሕ ኣዋርሕ ስለ ፀኒሐ ይኹም ዝብል ዘለኹ ካብ ሱዳን ምስ መፁ ዩኤን ናይ ምምዝጋብ ናይ ምጅማሩ 6 ወርሒ ደንጉ ነይሩ እዚ 6 ወርሒ እዚ ምድንጓዩ ንነፍሲ ወከፍ ኤርትራዊ ስደተኛ ካብ ሱዳን ዝመፀን ካብ ካልእን ዝያዳ ድርብ ሃስያ ድርብ ዓቕሊ ፅበት ስለ ዝፈጠሮ ናበይ ይኸይድ ኣሎ ናብ በዓል ኬንያ ክኸይድ ኣብዛ ህሞት እዚኣ ክዛረብ ከለኹ ኣብ ኦሮሚያ ክልል ኣብ ቦሮና ዝበሃል ከተማ ናይ በዓሉ እስር ቤት እውን ዘሎ ክሳብ 107 ኤርትራውያን ቆልዑት ህፃናት ዘለዎም ኣዴታት ዘለዎም ሕሙማት ካልኦት ዘለዎም ክሳብ ሎሚ ንልዕሊ 2 ወርሒ ዝሳቀዩ ዘለዉ ዜጋታት ኣለውና ምስ መፃና ዝገበርናዮ ተበግሶ መጀመርታ ነተን ማሕበር ተራድኦ ኣውያት ምግባር እዩ 2 ግዜ ናይ ኣይኦኤም በቲ ዝገበርናዮ ኣውያት መሰረት ናብቲ ቤት ፅሕፈት ከይዶም እዮም ናብቲ እስር ቤት ከይዶም ከብቅዑ ኣኡሞም ምስ በፅሑ ምኽፋትን ምርኻብን ከሊኦሞም 2 ግዜ ተመሊሶም ኣለዉ ስለዚ እቲ ብድሆታት ክነግር ስለምንታይ ይኸልዎም እንድሕር ኣለኩም ኮይኑ ሓበሬታ ንምንታይ ይኸልዎም ዘይርእዎም ዘይሕግዝዎም ወይ ከዓ ስለምንታይ ክሳብ ክንዱ ዕፁግ ኮይኑ እቲ ቤት ማእሰርቲ እወ እቲ ናቶም ኣሰራርሓ እንታይ እዩ ዘሎ ብተዘዋዋሪ ምክንያታት ፈጢርካ እዩ ንኣብነት እቲ ሓላፊ እንድሕር ኣብኡ ዘይፀኒሑ ሓላፊ የለን ዝብል ምክንያታት መፅእ ኣሎ ስለዚ እንታይ ይግበር ኣሎ ንኸይርእዎም ንሕና ፍቓድ የብልናን ንፈልጦ ነገር የብልና እንዳተባሃለ እቲኦም ከዓ የልግሱ ኣለዉ ሕጂ ብተዘዋዋሪ ዝግበር ዘሎ ኢንዳይረክትሊ ዝግበር ዘሎ ሜላ እዩ ናይ ብሓቂ ክርዳእ ዘሎ ግን ኣብ ውሽጢ ሃገር እዮም ዘለዉ ምክንያት ክርድኦም ክኽእል ኣለዎም ስለዚ ክሳብ ሕጂ ምናልባት ንፅባሕ ሰሉስ ናብ ፍርዲ ቤት ክቐርቢኦም ይበሃል ኣሎ ብዓቕልን ትዕግስትን ክንፅበዮ ዝያዳ እውን ፀቕጢ ክንገብር ሕጂ እውን ንጓየ ኣለና ግን ቀሊል ነገር ኣይኮነን በዳህ እዩ ንኤርትራዊ መጠንቀቕታ ክሕልፎ ዘሎ ኣሎ እሱ ኣብ ድሓር ክሕልፎ እንድሕር ኮይነ ሕጂ ኣብ ኢትዮጵያ ብኣዲስ ኣበባ ዘካይ ዘሎ ንኬንያ ክኸዱ ንብል ኣለና ኣብ ኬንያ ምስ ኣተዉ ኣብ በዓል ሞያሌ መሳኪን ዝፈልጥዎ ዘይብሎም ናበይ ከም ዝኸዱ ዘይፈልጡ እቶም መሰጋገርቲ ደቂ ሰባት ኣብ ልዕሊኦም ካልእ ኣደዳ ይፈጥሩ ኣለዉ ኪዱ በዚ እዩ ወይ ከዓ ገዲፎሞም ራሕሪሖሞም ምስ ከዱ ፅርግያ ፅርግያ ክኸዱ ኣብ ከተማታት ኣብ ፅርግያ ኣብ መንገዲ ኣብ ዝኾነ በረኻታት ተታሒዞም ኣደዳ ናይ ፖሊስን ካልኦት ሰረቕትን ኮይኖም ኣብ ነፍሲ ወከፍ እስር ቤታትን ማሕዩርን ይርከቡ ኣለዉ ኤርትራን ሕጂ እውን ብኬንያ እዛርብ ዘለኹ እሞ ናብ መንግስቲ ኬንያ ከ እንታይ ኣሎ ትገብርዎ ጥርዓናት ከምዚ ነገራት ክጓንፍ ከሎ ተሕልፍዎ ጥርዓናት ኣሎ ድዩ ትረኽብዎ መልሲ ከ እንታይ እዩ እወ እቶም ንገብሮ ኩሉ ግዜ እቲ ሕጋዊ ሰንሰለት ምእንቲ ክህሉ ናብቲ ዝምልከቶ ኣካል ላዕለዋይ ንኣብነት ናብ ጀነቫ ኦፊስ ኣፒል ወይ ከዓ ናይ ኣውያት ጥርዓን እንድሕር ዳ ሰዲድና ንሳቶም ነቶም ዝምልከቶም ኣካል ኣብ ምድሪ ዘለዉ ተጣብኦ ሰብኣዊ መሰላት ኣለዉ እዮም ገለገለ ማሕበራት እውን ኣለዉ ኣብ ትሕትቶም ናይ ዩናይትድ ኔሽንስ ዝንቀሳቐሱ ክሳብ ንሳቶም ጠበቓ ገይሮም ቀፃሊ ብምምላስ እናተገብሩ ጉዳዮም ናብ ፍርዲ ቤት ዝኣተወ ጉዳይ እውን ኣሎ እዩ ግን እቲ ዘሎ ፍጡጥ ዝኾነ መዕለቢ ኣይትሪእየሉን ኢኻ ሓንቲ ጉጅለ ካብኣቶም ሲ ብፍርዲ ቤት ተወዲእላ እዩ በቲ ሓደ ክስጎጉ እዮም ይበሃል በቲ ካልኣይ ከዓ ናብ መዕቆብ ስደተኛታት ክኣትዉ እዮም ተባሂሎም ካልኣይ ግዜ ጠልጠሊሎም ኣብ እስር ቤት ዘለዉ ሰባት ኣለዉ እቲ ብድሆታት ክነግር ኢለ ነዚ እንዳረኣየ እቲ ኤርትራዊ ከዓ ዓቕሊ ክገብር እየ ዝፅብዕ ኦፍኮርስ እዚ ከምዚ ዓይነት እንዳረኣየ ኣውያት እንዳገበርና ትዘጋጥሞም ዘሎ እንዳተፈለጡ እዚ ጥራሕ ኣይኮነን ሎሚ ምሳኻ እንዳተዛረብና ኣብዛ ሜድያ እዚኣ ካብ ኬንያ ንዩጋንዳ ክኣትዉ ከለዉ ብጀላቡ ከም ዝሰግሩ ናይ ፈለጥነ ነይረ ሓቂ ክነግር ብጀላቡ ክሰግሩ ሂወቶም ዝሰኣኑ ኤርትራውያን ኣለዉና እዮም ሕጂ እንዳተዛረብና ከለና ኣብቲ ዝያዳ ሓበሬታ ብመዓልትን ካልእን እንድሕር ኣትየ ምናልባት ነቶም ቤተሰብን ካልኡን ዝተነግረን ዘይተነግረን ክህሉ ስለ ዝኽእል ኣካል ናቱ ንሕና ክንዕቅቦ ግን
اوف كورس سدرا بتنبتن فل ስለዝኾነ ባዕሉ ዝያዳ ክፈልጦ እዩ ግን ክሳብ ከምዚ ዓይነት ጃልባ ተገልቢጣቶም ሂወቶም ዝሰኣኑ ዜጋታት ኣለዉ ናዮም ሕጂ እቲ ብድሆታት ኤርትራውያን መዕለቢ ተገብረን ካልእ በጃኹም ኤርትራውያን ሕራይ ኣብ ኢትዮጵያ ከም ሽግር ረኺብና ኣብ ኬንያ ምስኣተኹም ከምኡ ኣሎ ገሊኦም ንሳውት ሱዳን ደቡብ ኣፍሪቃ ከዲኦም ዝብገሱ ዘሎ ከም ዝመፃና ዘሎ ምክንያቱ ክሳብ ካብ ታንዛንያ ኣብ እስር ቤት ኣቲና ኣለና ኢሎም ዘእወይልና ነቶም ማሕበር ተራድኦ ነጊርና ንሳቶም ምብፃሕ ዝገበርሎም ኣካላት ነይሮም እዮም ክሳብ መኣሲ ከምኡ ኢሉ ክኸይድ ናብ ዩጋንዳ ንኸይድ ኣለና ኣዝዩ ቁጥሪ ህዝቢ ውሕዝ ኣሎ ካብ ሱዳን ካብ ደቡብ ሱዳን ካብ ኢትዮጵያ ካብ ኬንያ መወዳእትኡ ስደተኛ ምዃንካ ንገዛእ ርስና ስደተኛታት ምዃንና ኣይንርሳዓዮ ነገራት ክቀያየሩ ከም ዝኽእሉ ኣብ ዓድና ይኮናን ዘለና እሞ ፅባሕ ኣብ ዩጋንዳ እንታይ ፈጠረውን ኣብ ግምት እቲና ነፍሲ ወከፍ ጉዕዞና ስደተኛታት መሲልና ክንመላለስ እንተደኣ ክኢልና ንዓና ንፀጥታናን ውሕስነትናን ተጠመቲ ዘይገብረና ነገራት ካብ ምግባር ክንጥንቀቕ ኣለና ምክንያቱ ኩሉ ግዜ ዘይዓድኻ ይዓድኻ ናብ ምጥንቃቕ ክንመፅእ ኢና ሕጂ ኣብ ኢትዮጵያ ብፍላይ እዞም ስልጠበኛታት ክእሰሩ ነቲ ማእሰርቶም ካብ ዝተፈላለየ ርእይቶ ክወሃቦ ፀኒሑ እዩ ሕጂ ንስኹም ከም ስርባና ብኸመይ ከም ትሪእዎ እቶም ናይዞም ሰባት እዚኦም ምእሳር ከም ግዳያት ከምቶም ካልኦት ስደተኛታት ኢኹም ትሪእዎ ዋላስ ብፍሉይ ኢኹም ትሪእዎ ናይዞም ሰባት ምእሳር ንሕና ማንም ኤርትራዊ ዝተኣሰረሉ ተኣሲሩ ተባሂሉ ኣውያት ኣብ ዝመፀሉ ርዓን ኣብ ዝመፅእ ብሰብኣውነት መልክዕ ስለ ንሪኦ ንነፍሲ ወከፍ ኤርትራዊ ጠጠው ክንብል ሓላፍነት ኣለና ምክንያቱ እታ ፍቅርን ሓልዮትን ናይ ዜጋታትካ ኣብዛ ክምወስድያ ኢኻ ተርእያ ካብዚኣ ተበጊስና ንሕና ከቢድ ብድሆታት ሓሊፍና ክንከውን ንኽእል ኢና ኤርትራዊ ታሪኺ ግን ታሪክ ምዃኑ ኣይክተርፎን እዩ እዚ ዝሓለፈ 3 ዓመታት ኣብ ነፍሲ ወከፍ መዕቆብ ስደተኛታት ብመዓልቲ ብሰዓታት ብሪፖርት መልክዕ ክቐርብ እንከሎ ነምፅኦ ዝነበርና ብድሆታት ሎሚ ተመሊሶም ን3 ዓመታት ንሕራ በብሓደ ቸክ ኤን ባላንስ ገይሮመን ኤርትራዊ ስደተኛ ቨሪፋይድ ክገብሮ ከረጋግፆ ፅባሕ ታሪክና ስለ ዝኾነ ሕማቁን ፅቡቅን ታሪክና ስለ ዝኾነ ኣብኡ ኣካል ናቱ ክኸውን እንታይ ኢና ንብል ዘለና ትማሊ ብሰብኣውነት ጠጠው ኢልና ንብዙሓት ብድሆታት ሰጊርና ግን እንተወሓደ ንብድሆታት ኤርትራውያን ኣሕዋትና ዜጋታትና ቃል ወይ ከዓ ድምፂ ክንኮኖም ክኢልና ኢና ሓንቲ ነገር ዘጋነናየ ነገር ኣይነበረን ኣብ ነፍሲ ወከፍ ህሞታት እቲ ክውንነት ኮይኑ ዶ ንዝብል ግን 100% ዝኾነ ክውንነት ንዛረብ ነርና ኣይተዓደልናን ግን እቲ ኤርትራዊ ስደተኛ ኣብ ምድሪ ዝሓልፎ ዝነበረን እቲ ኣብ ካልኦት ብሶሻል ሚድያ ዝተፈላለዩ መልክዕ ዝኸይድ ዝነበረን ግን ኦፍኮርስ ብገሊኡ ንኩሉ ማለት ኣይኮነን ግን ኣምባላንስ ዝኾነ ሚዛናዊ ገምጋም ዘይሓዘ ይኸይድ ነይሩ እዩ እዚ ሕጂ ዝኸይድ ዘሎ መመላእታ ናውቲ እዩ ኣብ መዕቆቢ ስደተኛታት ብድሆታት ተጋጢሞም ኣብ ኣዲስ ኣበባ ዝእሰር ዘሎ ነፍሲ ወከፍ ዜጋ ኤርትራዊ ኣብ ፍርዲ ቤት ቀሪቡ ገጊኡ ወይ ከዓ ገበናቱ ተራእዩ ብፍርዲ ቤት ዝተበየነሉ ገበን እዝን ተባሂሉ ክሳብ ዘይወፀ ማንም ሰብ ንዕኡ ሰጊሩ ገበነኛታት እንደበልና ባዕልና ንዓና ናብ ኣደዳ ከነእትዎም ኣይንፈትን ስለዚ ኩነታት ናይ ዜጋታትካ ብሰብኣውነት ርኢኻ መሰሉ ክሕለወሉ ጉዳዩ ኣብ ፍርዲ ቤት ክውዳእ እንተደኣ ተኻኢሉ ፍርዲ ቤት ዝወድኦ ጉዳይ ኣብ ኣሜሪካ ከማን ክንካታዕሉ ዘይንኽእል ጉዳያት ከሎ ስለዚ ንሳይ እታ ኣቃዋና ንሳይ እታ ኣካይዳና ፃውዒትናን ለበዋናን ወትሩ እዚ ዓይነት ኣካይዳ እዩ ፅቡቅ ካብ ኢትዮጵያ ክወፁ ከለዉ ብወገን ናይ ኬንያ ክትብለን ፀኒሕካ ክኣትዉ ከለዉ ከዘጓነፎም ነገር ነይሩ ዶ ፍሉይ ወይ ክወፁ ካብ ኢትዮጵያ ብካልእ መንገዲ ብካልእ ኣገባባት ክወፁ ዘጓነፎም ሽግር ኣሎ ዶ ሰብ ክፈልጦ ኣለዎ ትብሎ እወ እዛ ናይ ብኢትዮጵያ ካብ ኣዲስ ኣበባ ተበጊሶም ናብ ኬንያ ክኣትዉ ከለዉ ዘጋጥሞም ዘሎ ኣብ ዝተፈላለዩ ብድሆታት ከበድ ዘይበፅሑና መሊኦም ኣለዉ ማለት እዩ ምክንያቱ ዝፈለጠካ ኮ እዩ ዝድውለልካ ገለ ሰባት ከምዚ ዝኣመሰሉ ሰባት ኮይም ኣለዉ ደው ኢልኩም እንዳሕተትዎም ዝብለካ ሰብ እዩ ዝረክበካ ዘይረኽቡና ፈፂሞም ኣብ እስር ቤት ዝበልዩ ዘለዉ ዜጋታትና እውን ውሕዳት ኣይኮኑ ልክዕ እዚ ናይ ኣብ ኣዲስ ኣበባ ዝርአ ዘሎ ማለት እዩ ኣብ እስር ቤት ዝኣተወሲ ገንዘብ ክኸፍል ስለ ዘይከኣለ ዝኾነ ኣበር ዘይብሉ ወረቐት ዝሃለዎን ዘይብሉን ኣካላት ክበልዖን ክሰትዩን ዘይከኣሉ ጥርሖም ኣብ ኣፍ ደገ ዝተረኣዩ ሰባት ኣለዉ ኣዴታት ምስ ቆልዑተን መፅአን ንደቀን ክሪኣ ኢለን መፅአን ንካልኦት ሕማቕ ዝረኣያ ኣውያት ዘፅሓ ኣዴታት ኣለዋና እየን ስለዚ እቲ ካብ ኣዲስ ኣበባ ንኬንያ ዝግበር ዘሎ ብድሆታት እዚ ክንዛረቦ ፀናሕና እዩ ካልእ ካብ መተማ ኣብ መተማ ኣትዮም ድሕርቲ ኩሉ ሽግርን መከራን ናብ ኣዲስ ኣበባ ንክኣቱ ናይ ባዕሉ ካልእ ብድሆታት ኣሎ እዩ መጀመርታ እቲ ኣብ ፌደራልን ኣብ ክልል ኣምሓራን ዝካየድ ዘሎ ውግእ ኣብ ነፍሲ ወከፍ መንገዲ ጉዕዞ ናይቲ ሂወቶም ማዕለያ ዘይብሉ ኬላታት ብዝተፈላለዩ ምልሻታት ዝእለ እዩ ስለዚ መን ሒዝካ እውን ክፈልጦ ዘይትኽእል ነፍሲ ወከፍ ገንዘብ እናደርበየ ዝኸይድ ዘሎ ኤርትራዊ ዜጋ እዩ እዚ እውን ሓደ ከቢድ ብድሆታት ፈጢሩልና ኣሎ
نبعلو أبتي وشتي معقوب سدتنياتات انتاي عينت كورابشن يكايد زبل من البات ازي حاوسنايتي بحقاو من قد انفستيجيت كغبرو كمزن أويات متقانا له زبهارو دا أمبر ناي أمبولانس ناي كيح مسكال نحكمنا إلى أساين تقبرت ناي سبات عم نسقار نحرقاتيا حجينا حنا انتاينا اتي مصي زولا حبريتا نزمركوت أكال إذن يمتص لزلو مريس نتوم سبات عب حدا جايتهم الله اتحقاو تبلون أبزي حقاو نتفتات الرئيس لزلو اتترعان نايتهم عم مدرزلو مصي الناس لزلو بزقبع كأنا بخون نحرفو لنا مرمرات جيرو قبع عينت حقاو سنسلتين حقاو كيلن كجبر داغماي نابكم عينت ندعاتو اتي زتبدل داغماي كيبدل نبلو كم تدغاغا مقالات نطقمالو وددخا سانتيم قياح زيبلو كابت تتصباي ناي رديئت ناي محبر ترادو علامات راح زخونه ابا خوينو نخلو سقاين شجرن زحالفا زلو زيغا سلازلنا كساب تحت وردنا نعو كنت انت زي كيلنا كل غزي تزغبر ناي غنزباو مخفال درب حدغا يفطر زلو نتي مسكناي ترديك صبو ازي زبل كايو ملختن لبوان سمع مخون هو ويكا سمعهم كتغبروا منه كاب زينيو نوي حيك حزكاني جنزل لك على بوا ابدا جنزل له ارتراويان بفولي انت لك خوينو او شتي ኢትዮጵያ ሆነ ኣብካርት ሃገራት ውን ዘለካ ለበዋ ክተካፈል ዕድል ክበካ ካብ ዝተረፈ ግን ርሑስ ሓድሽ ዓመት ልደት ምንየልካ ባይ ወጊ ከምዚ ኣለኹ ለበዋ ክሰም ስለዚ ከም ማሕበር ሱርባና ከም ሓውኹም ኤርትራዊ ጆርጅ ገብረስላሴ ከምኡውን ከም ኣባላት ጥርኑፋት ካልኦት ማሕበራት ድሮ ሕጂ ናብ ኣገልግሎት ናብ ምጥርናፍናን ምእካብናን ድምዖ ኣለዎ ህዝብናውን ናብ ሓድነት መፂኡ ነቲ ብድሆታት ናይ ኤርትራዊ በግቡእ ተረዲኡ ሓባራዊ ዓይነት ተበግሶ ክንወስድ ኣለና ዝተባህለ ዝተበገሰ ኣካል ኣሎ እዩ ንሕና ሕጉሳትን ሕቡናትን ዝገብረና ሓደ ኣካል ናይቲ በይንኻ ምስራሕ ዘይኮነስ ብዝከኣል መጠን ድምፂ ናይ ኣሕዋትና ክንከውን እንተደኣ ንኽእል ኮይና ኣካል ናይቲ ሰንሰለት ናይ ምዃን ወትሩ ድልውነትና ነረጋግፀሉ ኣብነታዊ ዝኾነ መድረክ ተኣትዩ ኣሎ ህዝብና ዝኸዶ ዘሎ ብድሆታት ኩሉ ግዜ እንታይ እዩ 95 ካብ ሚእቲ ኣብ ዲፕሎማስያዊ ኣውያት ፎካስ ንገብር ኢና እታ 5 ካብ ሚእቲ ከዓ ኣገልግሎት ንህዝብና ንምግባር ተበግሶ ንወስደን እየን ስለምንታይ ኢና ከምዚ ጌርና እቲ ሓደ እታ ንእሽቶ ንገብራ ኣገልግሎት ይመስለና ይኸውን እምበር ዝያዳ ካብቲ ኣካል ናይቲ ዲፕሎማሲ ኮይና ፅልዋ ትፈጥር እያ ሎሚ ስደተኛ ካብ ሱዳን ተመዛቢሉ ኣብ ጉዕዞ ሂወቱ ክሳብ ዝቕበልዎ ንባዕሉ ናይ ክልተ መዓልቲ እንተዳ ዓንጊልካ እዮ ከምዚ ዓንገልካዮ ከዓ ዝርዳእልካ ማሕበር ተራድኦታት ኣብ ሰንሰለት እንድሕር ደኣ ኣሎ የኽፈኣልና እዩ ዝብል መልእኽቲ ኢኻ ሲግናል እዩ ንዓኣቶም ስለዚ እዚ ዓይነት ተበግሶ ንወስዶ ዘለና ኩሉ ገንዘብ ስለ ዘለና ኣይኮነን ግን እቲ ናይ ብሓቂ ውፅኢታዊ ፕሮዳክቲቭ ክኸውን ዝኽእል ዓይነት ኣገልግሎት ንህዝብካ ብኣብነታዊ መሪሕ ምርኣይ እዩ ኣብ ግብፂ ቤት ትምህርቲ ባና ከፊትና ቤት ትምህርቲ ማሕበር ሱርባና ቤት ትምህርቲ ባና ዝብል ኣብ ግብፂ ከፊቱ ንሕና ኮና ንኣልዮ እታ ኣብነታዊ ተበግሶ ትብል ኤርትራውያን ባዕላቶም መልሚልካ ሓላፍነት ወሲዶም ባዕላቶም ክቕጥሮ ዝኽእሉ መንገዲ ምኽፋት ታመ መጀመርታ ክገብርዋ ስለ ዘይክእሉ ንምግባር እያ ማይ ሂወት ኤርትራ ዝብል ኣለና ማይ ሂወት ኤርትራ ኣብ ኤርትራ ኣነ ከኣቱ ይክእል ንኸውን ኣብዚ ግዜ ዝብድሆታት ክህልወኒ ይኽእልን ድሌታትን ሃጓፋትን ናይ ህዝቢ ብግቡእ ተረዲእካ እቲ ናትካ ወትሩ ድልየት ኣገልግሎት ንህዝብኻ ምግባር እዩ ኣብ ዝኾነ ህሞት ኣብ ዝተፈቕደሉ እቶም ኩለን ዞባታት ኤርትራውያን ንናይ ሓድነትና መግለፂ ድሌትን ሃንቀውታን ናህና እንታይ ምዃኑ ንህዝብና ምልክታት ስለ ዝኾኑ ማይ ኩዕታ ምግባር ኣብ ነፍሲ ወከፍ ክፋላት ናይ ኤርትራ እዩ ሎሚ እንተዘይተገብረ ወትሩ ፅባሕ ተካእትና ህና ኮይኖም ክገብሮ ዝኽእሉ ኣካላት ምህላዎም ስለ ዝፈለጥና ኢና ካልእ ናይ ዝዘኽተሙ ዝሸምገሉ ጠዋሪ ዘይብሎም ሲኒየር ሃውሲንግ ሴክተር ዝብል ከም ሓደ ፕሮግራም ፊቸር ፕሮግራም ኢልናስ ናብ መፃኢ ኤርትራ ሰሪዕና ኣለና ክንገብሮ ከምዘይንኽእል ሕጂ ዋላ እንተፈለጥና ክግበር ከም ዘለዎ ኣሚንና ኢና ጠጠው ኢልና ዘለና ነገራት ክግበሩ ከም ዘለዎም ንፈልጥ ኣለና ካልኦት ክገብሮም እንድሕር ክኢሎም መርሓባ ክግበሩ ከም ዘለዎም ግን ኣብነታዊ መሪሕ ወሲድካ ክግበር ከም ዘለዎ ፀቕጦ ትፈጥርን ድልውነትካ ከተረጋግፅን ኣብ ደገ ኮይና ግን ንኩሉ ነገር ንገብሮ ኣለና ኣብ ኣሜሪካ ከም ምህላወይ ኤርትራውያን ከይስጎግዎ ትርጠጠው ምስ በልና ኢና ኤርትራዊ 30,000 40,000 ማዕልያ ዘይብሉ ገንዘብ ዝተኣየደነ ከፊሉ ኣሜሪካ ኣትዩ ቋንቋ ስለዘይፈለጠ ጠበቓ ክምእክሎ ስለዘይከኣለ ክትርጉሞ ስለዘይከኣለ ክስጎግ ዝተባህለ ኤርትራዊ መሊእ እዩ 700 ኤርትራውያን ከይስጎጉ ክብል ካብ 2017 ክሳብ ሕጂ ጠጠው ዝበልናሉ ወትሩ እቲ ብድሆታት ናይ ኤርትራዊ ሲ ካብ ኣሜሪካ ስለ ዝተሰጎገ ናብ ኤርትራ ኣብ ግብፂ ሂወቱ ከጥፍእ ከሎ
እንታይ ኣታ መልእኽቲ ዝብል ናብ ኤርትራ ክገድፋ እየ ግን እንታይ ኢና ንብል ዘለና ወትሩ ብሰብኣውነት ንህዝብና ጠጠው ንበለሉ እቲ ዝያዳ ኣድማዒ ንሱ እዩ ነቲ ካልእ ኣብ ኤርትራ ለውጢ ምህላው 22 ዓመት ተቃሊሰየ ሕጂ እውን ይቃለሶ ኣለኹ ወትሩ ግን ኣበየናይ ነየናይ ሒዝናይ ክንከይድ ከም ዘለና ብግቡእ እንተዳ ተረዲእና እቲ ለውጢ ዝመፅእ መጀመርታ መሰርሆት ናይ ህዝብካ ንቡር ክረክብ ዕድላት ክጥቀመሉ ዝኽእል ኣብ ደገ ይኹን ኣብ ውሽጢ ይኹን ኩሉ ንህዝብካ ኣገልግሎት ዝኸውን ወትሩ ድሉ ምዃንካ ብኩለንትናኻ ምድላዊ የቐኒለይ أنا وين سلك زي خاص لما بري خاص اللي تقول تقبل ذلك أبرك طاقة مسكين ذكر حسب شحمة لديتن كون الكامس فتوتهان مسارح تخان مني الكا أبكروا مع التات مستم قالوت حبيركم تسرحوا مكسرهم جميلكم ذلهم معبرات كن الرغب تسبح جبرة نجزي جن يغني الله. Thank you. أنا ونغني الله.